በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም ኣብ ኩሉ ኩርናዓት ዓለም እትርከቡ ስድራ ልዑል እግዚአብሔር እንኳዕ ብሰላም ናብ ዓለመይ 16 መጻኹም። ታሪክ ቅዱስ እለእስክንድሮስ ሊቀ ጳጳሳት ዘእስክንድርያ። ድሕሪ ሞት ቅዱስ ጴጥሮስ እቲ መንበር ማርቆስ ብዘይ ሊቀ ጳጳሳት ስለ ዘይሓድር ከምታ ዝተነግረት ትንቢት ንኣኪልያስ ሸምዎ። ኣርዮስ ካብ ውግዘተይ ክፈትሓኒ እዩ ብምባል ሎሚ ግብረ ገብነት ዝተምሃረ ሊቅ ተሸይሙ እናበለ ብውዳሴ ከንቱ ጠለፎ። ካብቲ ተወጊዝዎ ዝነበረ ፈቲሑ ኣቦትኡ መዓርጉን መለሶ። ንሱ እውን ኣይተጠቐመን። ኣብ 6 ወርሑ ተቐዘፈ። ድሕሪኡ እለእስክንድሮስ ተሸመ። ከምታ ናይ ኣቡኡ ከዓ ንካልኣይ ግዜ ውግዘት ኣብ ርእሲ ውግዘት ገይሩ ወገዞ ፈለዮ። ኣርዮስ ኣታዓርቁኒ ኢሉ ኣታዓረቕቲ ሰባት ለኣኸ። መምህረይ ዘይምለስ ገሓድን መናፍቕን እዩ ኢሉ ነጊሩኒ እዩ ኢሉ ኣብ ርእሲ ውግዘት ወሰኾ። እለእስክንድሮስ ናብ ቆስጠንጢንያ እንተኸደ ኣርዮስ ብዘይፈጸምክዎ ወጊዙኒ ኢሉካ በሎ። ንሱ ከዓ በል ኣራኽበኒ በሎ። ከራኽቦ እንተበለ ኣርዮስ ተሳኢኑ ድሓር ግን ከም ሓደ ወደል ባርያ ገዛ ክዘውር ተረኽበ እሞ ኣጋጠሞ። ንጉስ ቆስጠንጢኖስ ንቅዱስ እለእስክንድሮስ ሓቂ ምዃኑ ስለ ዝኣመኖ ንኣርዮስ ጉባኤ ከቁመልካ በሎ። እለእስክንድሮስ ከዓ መምህሩ ብጉባኤ ከም ዝረትዖ ነጊርዎ ስለ ዝነበረ ተሓጐሰ። ካብ ዕለት 21 ሚያዝያ ክሳብ ዕለት 21 መስከረም ኣብ ኒቅያ ተኣከቡ ኢሉ ኣለዉ። ዝሓመመ ሓዊኡ ዝደኸመ ቀሲሉ ብምምጻእ ዕለት 21 መስከረም ሊቃውንቲ ተኣከቡ። ሽምኩም፣ ሃገርኩም፣ ሃይማኖትኩም ጽሒፍኩም ሃቡኒ በሎም። ጽሒፎም ከዓ ሃብዎ። እቶም 317 ልክዕ ንእለእስክንድሮስ መሲሎም ተረኸቡ። ካብዚኣቶም መከራ ዘይተቐበለ፣ ኢዱ ወይ እግሩ ዘይተቖረፀ፣ ዓይኑ ዘይነቖረ ኣይነበረን። ን22 ዓመታት ኣካላቱ በብንእሽተ ቆራሪፁ ንጣዖቱ ክዓጥኑ ዝጸንሐ ዲዮቅልጥያኖስ ቅዱስ ቶማስ ዘመርኣስ ኤጲስቆጶስ ሓደ ካብኣቶም እዩ። እቶም 4 ዓበይቲ ሊቃነ ጳጳሳት እውን ምስቶም እዮም። ድሕሪኡ እዞም 318 ሊቃውንቲ ብሱባኤ ብሓደ ኮይኖም ክምርምሩ ጀመሩ። ጐይታ እውን ከም ሓደ ካብኣቶም መሲሉ ኣብ ማእኸሎም እናተረኸበ ዝጐደለ እናቃናዓሎም ይውዕል ነበረ። ንጉስ ዲዮቅልጥያኖስ እናረኣዮ ንፉዕ ኤጲስቆጶስ እናበለ የድንቕ ነበረ። ድራሮም ክሰደሎም እንከሎ እቶም 318 ተቐቢሎም ሓንቲ ግን ተመሊሳ ናብ ንጉስ ተኣቱ ነበረት። ጐይታ ምዃኑ በዚ ፈለጠ። 9 ሱባኤ ምስ ፈጸሙ ኣብዚ ዕለት እዚ ኣፈ ጉባኤነት ብቅዱስ እለእስክንድሮስ ቆመ። እንታይ ሒዝካ ኢኻ ወልዲ ፍጡር ዝበልካ በሎ። ትቤ ጥበብ ፈጠረኒ ኣብ መቅድመ ኩሉ ተግባሩ። ቅዱስ እለእስክንድሮስ እምቅድመ ኣድባር ወአውር ወለደኒ። እምባታትን ክሩብታትን ቅድሚ ምፍጣሩ ወሊዱኒ ዝብል ከደኣ በሎ። ኣርዮስ እወ ይውለድ እዩ ይፍጠር እዩ በሎ። ይውለድ እዩ ይፈጥር እዩ በሎ። ምውላድ ምፍጣር ዝኸውን እንተኾይኑስ ስለምንታይ ንስኻ ንዝወለድካዮ ወልዲ
ዘይትፈጥሮ ኢሉ ረትዖ። ኤጲስቆጶሳት ብውግዘት ንጉስ ብኣዋጅ ምስ ፈለይዎ ቅዱስ እለእስክንድሮስ ብዙሓት ድርሳናት ደሪሱ ብዙሓት ተግሳጻት ፂሒፉ ጸሎተ ሃይማኖት ክሳብ ወአልቦ ማህለቅተ ለመንግስቱ ዝብል ንምእመናን ህንፀ መነኮሳት ዝብል ንመነኮሳት ፂሒፉ ኣብ ሃይማኖተ ኣበው ስሙ ብበዝሒ ተጠቂሱ ይርከብ። ናይ ኣርዮስ ፍጻሜ ኣማውታ ናይ ኣርዮስ ፍጻሜ ሊቃውንቲ ብውግዘት ንጉስ ብኣዋጅ ፈለይዎ ተፈልዩ ኣብ ማእሰርቲ እንከሎ ኣሚነ እየ ተመሊሰ እየ በለ። እምነት ኣሚንካ እንተተመሊስካ ተነሲሕካ ቅዱስ ስግኡን ክቡር ደሙን ተቐበል እሞ ክንርእየካ በልዎ። ኣብ ቤተ ክርስትያን ኣትዩ ከሎ እቲ ቀዳሳይ ካህን ኣሃዱ ኣብ ቅዱስ ምስ በለ ኣርዮስ በኣማን ኣብ ቅዱስ በለ። በኣማን ወልድ ቅዱስ ክብል ከሎ ከዓ ያእዝዝ ብዘይፍልጠት ነቲ ፍጡር ምስ ፈጣሪ ምትኽኻል እዩ በለ። ሽዑ ውፅኣት ተሰሚዕዎ ከም ጤል ቀብዓባዕ እናበለ ክሸይን ወፅኡ ንዋየ ውሽጡ መዓንጥኡ ተዘልዚሉ ሞተ። እዚ ዝኸውን ዘሎ ንቅዱስ ኣትናቴዎስ ኣብ ዘመነ ሽሞቱ እዩ ማለት ብጸሎተ ቅዱስ ኣትናቴዎስ እዩ። ጸሎቱን በረከቱን ምስ ኩለትና ሰማዕትን ኣንበብትን ገድሉ ሰማዕትነቱን ይኹን። ወስብሐት ለእግዚአብሔር ወላዲቱ ድንግል ወለመስቀሉ ክቡር። ዝወደቐን ዝነጠበን ብኣፈ ትካን መላእክት ተኣርመልና ኣሜን።